ብጣዕሚ እዩ ዝምንጭቶ ዘውፅኦ ንጨጉሪ። ማሳጅ ክትገብሮ ከምዚ ክስታይ ስለ ዝገብር ብዙሕ ኮይና ረኺበያ ማለት እዩ። እዚኣ ሰላም ሰላም ሰላም። ኣብ ርሑቕን ቀረባን ኮይንኩም ነዚ መደባት ትከታተሉ፣ ኣብ ህይወትኩም ጥዕና፣ ኣብ ስራሕኩም ኣሳልጦ ይምነየልኩም። ንኹላትኩም ነቶም ሼር ብምግባር ሳብስክራይብ ብምግባር ተሓባበሩና ብጣዕሚ እየ ዘመስግነኩም ማለት እዩ። እምበር ንሎማዓንቲ ሒዘያ መፂአ ዘለኹ ከዓኒ ዓይነት መመሸጣት ንጨጉርና ዝጠቕሙናን ዝጎድኡናን ማለት እዩ። ፅቡቕ መመሸጥ ነዚ ናትና ጨጉሪ ይኸውን እዩ ዝበልክዎ ሒዘልክን መፂአ ኣለኹ። ተኸታተሉኒ። ንዓይ ኣይጠቕመናን እዩ፣ ናይ ሓበሻ ጨጉሪ ኣይከውንን እዩ ዝበልክዎ ክጅምር እየ ማለት እዩ። ሕጂ ረእዮ እዚ ፀቢብ መመሸጣት ማለት እዩ። እዚ ፀቢብ መመሸጥ ንሕና ፅቡቕ ኢና ኣብ ዓድና ንጥቀመሉ። ብጣዕሚ ንጨጉርና ንኽሰባበር ንኽብል እዩ ክስታይ ዝገብሮ ማለት እዩ። ኣይጠቕመናን እዩ፣ ክስታይ ይመናጭቶ ፀቢብ ስለ ዝኾነ፣ ናትና ጨጉሪ ከዓኒ ብርቱዕ ስለ ዝኾነ ማለት እዩ። ብጣዕሚ እዩ ዝሰባብሮ፣ የውፅኦ፣ ይሰባብረልና፣ ይምንጭተና ገለመለ እዩ ማለት እዩ። ሕጂ እዚ ፅቡቕ ኣይኮነን፣ እንተዘይተጠቀምናሉ ይሓይሽ ኢለ ኣነ ዝሓስብ ማለት እዩ። ንዓና ፅቡቕ ኮይኑ ዝረኸብክዎ ማለት እዩ ንጨጉርና እዚ ፅቡቕ እዩ። ከምዚ ገፊሕ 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 መመሸጥ ማለት እዩ። እዚ ፅቡቕ እዩ። በዚ ብጫፍ ጫፉ ጀሚርና ስጋብ ላዕሊ ከም እንዳገሸጥናዮ እንተኸድና ብዙሕ ኣየውፅኦን እዩ ማለት እዩ። እዚአን ፅቡቓት እየን። እዚ ዋግኡ ቅርሺ ቅርሺ ኣነ ገዚአዮ ማለት እዩ። 1 ዶላር፣ 1 ዶላር ገዚአዮ ማለት እዩ። ከምኡ እየ ገዚአዮ። ኣብ ዝኾነ ስቶራት ትረኽቦ ኢኽን፣ ኣብቲ ናይ ጨጉሪ ቦታ ዝሽየጦ ማለት እዩ። ኣብኡ ይዝርግሕዎ እዮም። ኣብቲ ናይ ጨጉሪ ቦታ ዘለዎ ኣብ ዌልማርት ኣሎ፣ ኣብ ኩሉ ኣሎ። እቲአን ኣብዛ ዓዲ ዘየለኽን ከዓኒ ኣብ ኣማዞን ኣብ ኦንላይን ኣሎ። ኣብ ኩሉ ኣብ ደለኽኖ ዓዲ ኮይንክን ክትእዝዛ ትኽእላ ኢኽን ማለት እዩ። ኣብ ኣማዞን ኣሎ ማለት እዩ። ቅርሺ ቅርሺ ዋግኡ ኣነ ፅቡቕ ኮይነ ረኺበዮ፣ ፈትንኦ፣ ክትፈትዎ ኢኽን ማለት እዩ። ዝበለፀ ከዓኒ ነዚ ናትና ጨጉሪ ዝበለፀ ኮይኑ ዝረኸብኩ ከዓ እዚ ማለት እዩ። ዝበለፀ ረእዮ፣ እዚ ክስታይ እዩ። ከምዚ ጎማ ዓይነት ስለ ዝኾነ ዕፅፍፅፍ እዩ ዝብል። ዕፅፍፅፍ ስለ ዝብል ሕጂ ጨጉርኻ ክትምሽጦ ከለኻ እሱ እዩ ዝተዓፃፀፍ እምበር ነቲ ጨጉርኻ ድርቕ ኢሉ ኣይሕዞን እዩ ማለት እዩ። ዕፅፍፅፍ ኢሉ ክስታይ ይገብረልካ ማለት እዩ። ዝበለፀ እዚ ኮይኑ ረኺበዮ። እዚ 3 ቅርሺ ገዚአዮ ኣነ፣ ካብ ድኳን እየ ገዚአዮ። ኣብዚ ዓዲ ዘሎ ድኳን ባርሊንተን ዝበሃል ድኳን ገዚአዮ። ኣብ ድኳናት ተረኺብክንኦ ፅቡቕ፣ ተደይረኺብክንኦ ግን ኣብ ኣማዞን ኣሎ እዚ ማለት እዩ። እዚ ኩሉ ትረኽቦ ኢኽን ኣብ ኣማዞን ማለት እዩ፣ ኦንላይን። ሊንክ ተደሊኽን ኣብ ኮሜንት ፀሓፋለይ፣ ክምልሰልክን እየ። ሊንክ ናይዚ መመሸጣት ተደሊኽን ማለት እዩ፣ ናይዚ ዋላ ናይዚ ብሕጂ ከዓ ከርእየክን እየ ማለት እዩ። እዚኣ ከዓኒ ኣነ ካብ ዌልማርት ገዚአያ ማለት እዩ። ኣብ ኦንላይን ዋላ ኣላ። ሊንክ ተደሊኽን ኣብ ኮሜንት ሕተታኒ፣ ክስታይ ክሰደልክን እየ ማለት እዩ። ኣብ ኣማዞን ኣበይ ከም ትረኽቦ ማለት እዩ። ሕጂ እዚኣ ከዓኒ ማሳጅ መግበሪት ማለት እዩ። ሻወር ክትገብራ ከለኽን በዚ ጌርክን ማሳጅ ትገብርኦ ማለት እዩ። ማሳጅ ብጣዕሚ ማሳጅ ትገብሮ ጥዑም እዩ። ጨጉርኻ ንዓኻ ኣይሕመካን እዩ፣ ነቲ ቆርበትካ ከዓ ብስነ ስርዓት እዩ ማሳጅ ዝገብሮ ማለት እዩ። ኤኒታይም ዋላ ክትሕፀብ ከለኻ ዋላ ክትምሽጦ ከለኽን ኤኒታይም ግዜ ክትረኽባ ከለኽን ማሳጅ መግበሪት ከዓኒ እዚኣ ብጣዕሚ ፅብቕቲ ኮይና ረኺበያ ማለት እዩ። ኣብ ድኳናት ተረኺብክና ፅቡቕ፣ ተደይረኺብክና ከዓኒ ኣብ ኣማዞን ኣላ ማለት እዩ። ኤኒታይም ክትረኽባ ትኽእላ ኢኽን። ተዘይረኺብክናኒ ሕተታኒ ኣብ ኮሜንት፣ ሊንክ ክገብረልክን እየ፣ ኣብኡ ክምልሰልክን እየ ማለት እዩ። እዚኣ ከዓኒ ኣነ ካብ ድኳን እየ ገዚአያ፣ ካብ ዌልማርት እየ መስለኒ ገዚኣ፣ ነዊሕ ገይራ እያ። እዚኣ ከዓ ምስ መሸጥካዮ ከምዚ ጌርካ ሰጥ ከተብለልካ፣ ብፍላይ ከምዚ ናተይ ከምዚ ሓድሽ ሓድሽ እግር እግሪ እንዳወፀ ብጣዕሚ እዩ ክስታይ ዝገብረኒ ዘሎ ማለት እዩ። ይወፅእ ጨጉረይ። ሕጂ ነቲ ሓድሽ ሓድሽ ዝወፅእ ከምዚ ጌራ በጥ ተብለለይ ማለት እዩ። በጥ ተብለለይ ምስ መሸጥክዎ፣ መሺጠ ምስ ወዳእኩ ምስ ኣትሓዝክዎ ከምዚ ገይረ በጥ የብለላ ማለት እዩ። እዚኣ ከዓኒ ፅብቕቲ እያ ኢለ ኣነ ይሓስብ ማለት እዩ። ንዓይ ፅብቕቲ እያ ትጠቕመኒ። እንድሕር ደሊኽን ከዓኒ ግዝኣኣ ማለት እዩ። ኣብ ኣማዞን ኣሎ፣ ኣብ ኩሉ ድኳናት እውን ኣሎ ማለት እዩ። ያ ጽብቕቲ እያ። ገዚእኽን ተጠቀማላ። ያ እዚ መመሸጥ ኣይጠቕመናን እዩ፣ ግደፍኦ ብዙሕ። ያ እዚ ምስ ተጠቀምክን ክትፈትዎ ኢኽን ማለት እዩ። ከምዚታት ተጠቀማ ማለት እዩ። በቃ እዚኣ እየ ነይረ። እዚታት ተጠቀማ ማለት እዩ። ንሎማዓንቲ ሒዘያ ዝመፀኹ እዚኣ ትመስል ነይራ። ፈቲኽንኣ ክትኮና ብጣዕሚ ተስፋ ይገብር። ካልእ መዓልቲ ኣብ ካልእ ጠቓሚ እዩ ዝበልክዎ ቪድዮ ክሳብ ንራኸብ፣ ቻው።